መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ትማሊ ኣዝዩ ብዙሕ ህዝቢ ክከታተሎ ዘምሰየ ጽምዶ ዘይወግዓውያን ወኪላት ህግደፍን ህወሓትን ንሕና እውን ተኸታቲልናዮ። እቶም ንሕና ከም ተራ ነጠፍቲ ማሕበራዊ መራኸቢታት ብናይ ባዕልና ተባዕ ተበግሶ ኢና ዶብ ኣፍሪስና ዕርቅን ሕውነትን ንምድልዳል ተራኺብና ንዕልል ዘለና ኢሎም ኣብ ቅድሚ ህዝቢ ድራማ ክሰርሑ ዝፈተኑ ክልተ ሰባት ከኣ ብዙሕ ክብሉ ሰሚዕናዮም። ሓደ ኣብ ኤርትራ ዝቕመጥ ኤርትራዊ መቸም ዕድል ነጻነት ሓሳብካ ምግላጽ ረኺቡ ልቡ ኣዚዝዎ ነቲ ብጽኑዕ ዝሕሎ ዶባት ኤርትራን ትግራይን ፈንጢሱ ኣሕዋተይ ንዝብሎም ተጋሩ ክረክብ ካሜርኡ ተሰኪሙ ናይ ጸሓይ ብርሃን ዓይኑ ከይደጉሖ መነጸሩ ገይሩ ዛላምበሳ ክገይሽ ከም ዘይክእል ዝኾነ ከመዛዝን ዝኽእል ሰብ ክርድኦ ዝኽእል ነገር እዩ። ስለዚ ኣወል ስዒድ ነቲ ናይ ስርዓት ህግደፍ ኣጀንዳ ንኸፈጽም ዝተላእከ ሕንጻይ እምበር ተባዕ ስጉምቲ ዝወሰደ ብናይ ባዕሉ ውሳነ ናብ ትግራይ ዝገሸ ሰብ ከም ዘይኮነ ከነስምረሉ። ብወገን ትግራይ ድምፂ ህወሓት ኮይኑ ዘምሰየ ብርሃነ ገብረገርግስ ግን ብተዛማዲ ደሓን ዝኾነ ነጻነት ክህልዎ ይኽእል ኢልና ንሓስብ። እዛ ዝኸዳ ርሕቀት ግን ብዘይ ናይ ህወሓት ኣፍልጦን ሰናይ ድሌትን ክገብራ ይኽእል ኢልና ክንኣምን ኣጸጋሚ እዩ። ኣብ ኣዘራርባን ፖለቲካዊ ንቕሓትን ክልቲኦም ፈጺሞም ዘይመጣጠኑ፣ ደረጃኦም ዘየራኽብ ዓቢ ሓጓፍ ዘለዎ ኮይኑ ይረኣየካ። ኣወል ስዒድ ከምቲ ኣብ ኤርትራ ዝለመዶ ነቲ ምሳኻ ዘይሰማማዕ ከም ናትካ ዓይነት ኣተሓሳስባ ዘይብሉ ሰብ ከተወግዶ ኣለካ ዝብል ኣተሓሳስባ ናብ ትግራይ ተሰኪምዎ ብምምጻእ ንብርሃነ ከስርጸሉ እዩ ፈቲኑ። መድህን ዝተባህለት ጋዜጠኛ ነዚ ዝሕሰብ ዘሎ ጽምዶ ክትዕንቅፈና እያ፣ እዛ ጋዜጠኛ ክትእለ ኣለዋ፣ ናይ ዓይኒ ጸጸር ክትኮነና እያ ዝበለ ኣወል ብብርሃነ ብዙሕ ተቐባልነት ኣይረኸበን። ኣወል ስዒድ ኣነ ኣብ ማሕበራዊ መራኸቢታት ክነጥፍ እንከለኹ ሙሉእ ነጻነት እኳ እንተሃለወኒ፣ መንግስተይ ግን ንህዝቢ ትግራይ ከይትትንክፍን ከይትጸርፍን ዝብል መምርሒ ሂቡኒ እዩ ምስ በለ ብርሃነ ቁልጭ ኢልዎ። እቲ ሕርቃኑ እውን ኣብ ገጹ ይንበብ ነይሩ። ብርሃነ ንቓላት ኣወል ክጻወሮ ስለ ዘይከኣለ ከምዚ ክብል መሊሱሉ። ዋላ እኳ ሕጂ ህዝቢ ኣይትጽረፍ ተባሂለ እንተበልካ፣ ኣብ ባይታ ግን ሰራዊትኩም ኣብ ሰላማዊ ህዝቢ ትግራይ ብዙሕ ግፍዕታት ፈጺሙ እዩ። ስለዚ ንሱ ኣብ ቦትኡ እዩ ዘሎ ድሕሪ ምባሉ፣ እቲ ሓደ እዋን መራሕትኹም ንሕና ኢና ቀቲልናዮም ኢልካ ዝገጠምካዮ እውን ኣብ ህዝቢ ጓሂ ፈጢሩ እዩ። ከምኡ ይበሃልን እዩ። በዓል ስዩም መስፍንን ኣባይ ጸሃየን ዓበይቲ ነኽብሮም መራሕትና እዮም ኢሉ ገኒሕዎ። ኣወል ስዒድ ሰራዊትና ኣብ ትግራይ ግፍዒ ፈጸመን ኢሉ ኣይተኻትዐን። እንታይ ደኣ ጌጋይ ከልዕል እየ፣ ነቲ ቅድሚ ሕጂ ኣብ እዋኑ ከዕውተኒ ይኽእል እዩ ብምባል ዝተዛረብክዎ ኣብ መድረኹ ስለ ዝተጠቐምኩሉ ሎሚ ክደግሞ ኣይደልን ኢሉ። ኣወል ስዒድ ድሕሪ ኲናት ትግራይ ኣብ ፊት ሓወልቲ ኣክሱም ኮይኑ ቪድዮ ብምስራሕ ብድዐ ዝተሓወሶ ቃላት ኣሰንዩ ዓው ኢሉ ብምግጣም ንብዙሓት ተጋሩ ኣቖጢዑ ነይሩ። ትማሊ ምሸት ግን ትግራዋይ ብርሃነ ገብረገርግስ ታሪኽ ኣክሱም ታሪኽ ህዝቢ ትግራይ ጥራሕ ዘይኮነ ታሪኽ ኤርትራ እውን እዩ። ቅድሚ ሃጼ ዮሃንስ ዝነበረ ንግስነት ኣክሱም ናይ ክልቴና ኮይኑ እዩ ዘገልግል ነይሩ። ስለዚ ናይ ሓባር ሃብትና እዩ ክብል ንኣወል ኣስተምህሮ ሂብዎ። ኣወል ስዒድ ኣብ ሓደ ሓደ እዋን ዕሸላዊ መልስታት ይስትውዓሎ ነይሩ። ንኣብነት ብርሃነ ኤርትራውያን ኣብ ልዕሊ ትግራይ ዝፈጸምዎ ሕማቕ ተግባራት ኣልዒሉ ክትንትን እንከሎ ኣወል ኩልፍ ኣቢሉ ንስኹምሲ ከምዚ ጌርኩምና እንዲኹም ይብል። ብርሃነ ሰራዊትኩም ኣብ ህዝብና ግፍዒ ፈጺሙ ክብል እንከሎ ኣወል ከኣ ንስኹምሲ ከምዚ ጌርኩም እንዲኹም ኢሉ መልሲ ይህብ። ቀጺሉ ብርሃነ ትግራይ ድሕሪ ኣብይ ምምጽኡ ን7 ዓመታት ኣብ ክባን ዕጽዋን ነይራ ክብል እንከሎ ኣወል ንዓናስ ን28 ዓመታት እንዲኹም ዓጺኹምና ነይርኩም ኢሉ ይኸስስ። ብርሃነ ትግራይ ኣብዚ እዋን ኣዝያ ተዳኺማ ከም ዘላ ይኣምን። ካብዚ ክትወጽእ እንተኾይና ከኣ ፈተውቲ ብምብዛሕ ተሓጊዛ ፖለቲካዊ መኽሰብ ክትረክብ ኣለዋ ዝብል ርእይቶ ሒዙ እዩ መጺኡ። ከም ናይ ብርሃነ ኣተሓሳስባ ትግራይ ሎሚ ካብ ምስ ብልጽግና ምስ ህግደፍ ምስራሕ እዩ ዘዋጽኣ። እቲ ጽምዶ ከኣ ዋላ እውን ንኣምሓራ ዝሓወሰ እዩ። ኣወል ግን ስርዓት ህግደፍ ንምንታይ ዕላማ ምስ ህወሓት ክጻመድ ይደሊ ኣሎ እውን ዝርድኦ ኣይመስልን። ናይ ውልቁ ዝናን ኣንነትን ከም ዘገድሶ ናተይ ግጥምታትን ቪድዮታትን ኣብ ትግራይ ከመይ ይስምዑ ኢሉ ሕቶ ምስ ኣቕረበ እዩ። ብርሃነ እውን ሰናፍ ኣይኮነን። እወ ኣብ ትግራይ ፍቱው ኢኻ፣ ዋላ ኣብ ኣዲስ ኣበባ ከማን ኤርትራውያንን ተጋሩን ይሰምዑኻ እዮም ክብል ንዕኡ ዘሐጉስ መልሲ ሂብዎ። ብርሃነ ኣብ ዘረብኡ ንብርጌድ ንሓመዱ ናብ ክልተ ክገምዕ ናብ ኣዲስ ኣበባ ዝመጹ ናይ ኣብይ ኣሕመድ ተለኣኣኽትን ምስ ኣብይ ዘይሰርሑ ስውኣቶም ዘኽብሩን ክብል ክልተ ብርጌድ ንሓመዱ ከም ዘለዉ ጠቒሱ። ብኡ ኣቢሉ ብርጌድ ንሓመዱ ህዝብታት ኤርትራን ትግራይን ንኽራኸብ ዝሓሸ ኣማራጺ ድልድል እዩ ኢሉ ዝኣምን ብዙሕ ከም ዘሎ፣ እዚ ግን ክንቃለሶ ኣለና ድሕሪ ምባል፣ ህዝብታት ክልቲኡ ወገን በዚ ናትና ጽምዶ እዩ ሰላም ክፈጥር ዝኽእል ይብል። ስለዚ ክተሓዋወስ ክንገድፎ ኣለና ዝብል ርእይቶ ኣቐሚጡ። ኣብዛ ምትሕውዋስ ዶብ ሰጊርካ ከም ድላይካ ምዃን ግን ክልቲኦም ስክፍታታቶም ገሊጾም። ኣወል፣ እቲ ዶብ ተኸፊቱ ንህዝቢ ኤርትራ ነጻ እንተሰዲድናዮ፣ ናብ ትግራይ ዘይኮነ እቲ ህዝቢ ናብ ሸዋ፣ ማለት ናብ ማእከል ኢትዮጵያ፣ ናብ ኣዲስ ኣበባ ክፈልስ እዩ ይብል። ብርሃነ ኸኣ፣ ደሓን፣ እቲ ህዝቢ ምስ ህዝቢ ምርኻብ ንሕና ንጀምሮ፣ ብደረጃ መንግስታት ዝምድና ክንፈጥር እንተኾይንና ግን ግድን ፈደራላዊ መንግስቲ ኢትዮጵያ ክፈልጥ ኣለዎ። ምኽንያቱ በቲ ንገብሮ ወግዓዊ ርክባት ውዕል ፕሪቶርያ ክፈርስ ስለ ዝኽእል ዝብል ስክፍታ የቐምጥ። ሕጂ ክግበሩ ኣለዎም ካብ ዝበልዎም ከኣ ብወገን ትግራይ ሓማሴን ዝብል ጸርፊ ደው ክብል ኣለዎ፣ ብወገን ኤርትራ ከኣ ዓጋመ ዝብል ጸርፊ ክተርፍ ክንሰርሕ ኣለና። ድምጺ ሓፋሽ፣ ሓዳስ ኤርትራን ኤሪ ቲቪን ብዛዕባ ህዝቢ ትግራይ ጥዑም ክዛረባ ክጅምራ ኣለወን። ሎሚ ጥራሕ ዘይኮነ ካብ ቀደም እቶም ኣብ ኣራት ኪሎ ዝቕመጡ መራሕቲ ኢትዮጵያ እዮም ዝብድሉና ነይሮም ዝብሉ ይርከብዎም። ብሓፈሻ ቀንዲ ዕማሞም ግን ንማሕበራዊ መራኸቢታት ተጋሩን ኤርትራውያንን ክልቲኦም ብዝፈጥርዎ ኣጀንዳ ክዕብልልዎ ከም ዘለዎም ተረዳዲኦም። ኣወል ስዒድ ከመይ ጌርና ነቶም ኣብ ማሕበራዊ መራኸቢታት ኣንጻርና ዝተሰለፉ ደው ነብሎም ኢሉ ክጭነቕ እንከሎ፣ ብርሃነ ንማሕበራዊ መራኸቢታት ከተማእዝኖ ከም ዘይከኣልን ኣዝዩ ከቢድ ከም ዝኾነን እዩ ምዒድዎ። ኣወል ስዒድ በቶም ንመሬት ትግራይ ዝረግጹ ዘለዉ ብርጌድ ንሓመዱ እውን ሻቕሎት ከም ዘለዎ ኣይሓብአን። ኣብ ቃላቱ እውን መንግስቲ ትግራይ መግትኢ ክገብረሎም ተማሕጺኑ ኣሎ። ብርሃነ፣ ትግራይ ክሳብ ሃገር ትኸውን ኢትዮጵያዊ እናበልኩ ክቐጽል እየ፣ ትግራይ ሃገር ምስ ኮነት ግን ኣፍ ልበይ ነፊሐ፣ ከምቲ ኤርትራውያን ሃገር ሒዞም ኤርትራውያን ኢና ዝብሉ ዘለዉ፣ ኣነ እውን ሽዑ ትግራዋይ እየ ኢለ ብኹርዓት ክዛረብ እየ ይብል። በዚ እቶም ክልተ ዘይወግዓውያን ልኡኻት ህወሓትን ትግራይን ተፈላልዮም። ኣብ መወዳእታ ዝተረስዐ፣ ኣብ ትግራይ ዝካየድ ዘሎ ናይ ኤርትራውያን ስደተኛታት ጭውያ በዓል ጌታቸው ረዳ ዝሰርሕዎ ዝነበሩ መርበብ እዩ። ስለዚ ጌታቸው ሎሚ ናብ ኣዲስ ኣበባ ሃዲሙ ድሮ ኣባል ብልጽግና ኮይኑ ሽመት ተቐቢሉ ስለ ዘሎ ጽቡቕ ዜና ከም ዝኾነ እዩ። እዚ ኣወል ስዒድ ዝበሎ እዩ። ይኹን እምበር ኣብ ባይታ ሎሚ እውን ብዙሓት ኤርትራውያን ድሕሪ ጌታቸው እውን እንተኾነ ኣደዳ መጭወይቲ ይኾኑ ከም ዘለዉ ዝሕባእ ኣይኮነን። መጸዋዕታ። ዝኸበርኩምን ዝኸበርክንን ክቡራት ኣባላት ብርጌድ ንሓመዱ ሃገረ ስዊዘርላንድ፣ ብምቕጻል ኣብ ህይወትኩም ፍቕርን ሰላምን ጥዕናን ዕቤትን ክህልወኩም ንትስፎ። ኣብ ሰላማዊ ህዝባዊ ቃልስኹም እውን ዓወትን ሕብረትን ንምነ። ነዚ ፍትሓውን ሓርነታውን ቃልሲ እትህብዎ ዓብዪ ጸዓትኩም እውን ኣብ መፈጸምትኡ ከተብጽሕዎ ምሉእ እምንቶ ከም ዘለና ክንሕብር ንፈቱ። ንቓልስና እቲ ቀንድን ሓደን ዘድልዮ እቲ ደጊምካ ዘይርከብ ወርቃዊ ግዜ እዩ። ስለዚ እቲ ወርቃዊ ህያብኩም ተበርክትሉ ምህላውኩም ከነመስግነኩም ንደሊ። ከምኡ እውን ኣብዚ ቃልሲ እጃምኩም ተበርክቱ ብምህላውኩም ሓበን ክስምዓኩም ይግባእ። ብምቕጻል ናይ ብጾትና ማሕበር ኤፍ ሂዩማኒቲ ኣኼባ ይገብሩ ስለ ዘለዉ፣ ኣብቲ መዓልቲ ኩሉ ኤፍ ሂዩማኒቲ ምስኦም ንኽውዕል ይሕብሩ ኣለዉ። እዚ ጻውዒት ንኤፍ ሂዩማኒቲ ወረቐት ዘለዎም ጥራሕ ከም ዝኾነ ክንሕብር ንፈቱ። ንዕለት 26 መጋቢት 2025፣ ቦታ ላንገን ሳንድሽትራሰ 5 ሉሰርን ስዊዘርላንድ፣ ሰዓት 1 ድሕሪ ቀትሪ ክጅምር እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።